በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 29 ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሐምለ 29 ወርሓዊ በዓል እግዚአብሔር እዩ። ቅዱስ እግዚአብሔር አምላኽና ዘለናሉ እዋን ሰላምን ረሃዋን ቅሳነትን ይግበረልና። በረኸትን ዘለዓለማዊ ምሕረትን የውርደልና። ካብ ዝተኣዘዘ መዓትን መቕዘፍትን እውን ይሰውረና። ብዓይኑ ምሕረቱ ይጠመተና አሜን። ሐምለ 29 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላኽ ብዝኾነ ብስመ አብን ወልድን መንፈስ ቅዱስን ሐምለ 29 ወርሕን ፀሓይን ኣብ ኢዶም እንዳሓዙ ዝጽልዩ ዝነበሩ ኣብ መንዝ ብስፍሓት ዘለዉ ክርስቲያን ንቑርን ንውርጩን ብስሞም ዝግዝትዎም ኣቡነ ዮሃንስ ዘጠገሮ ዕረፍቶም እዩ። ንገመል ብመርፍእ ቀዳዳ ኣሽሊኹ ብምሕላፍ ንኣህዛብ ኣእሚኑ ዘጥመቐ ሃዋርያ ቅዱስ ሳዲዮስ እውን ናይ ስግኡ ፍልሰት በዛ ለማዓንቲ ኮነ። ንሰማዕትነት ቁሩብ ዝኾነ ቅዱስ ወርሶፎና እውን ዕረፍቲ እዩ። በረኻቶም ይሕደረና አሜን። ናይ ሃዋርያ ናይ ቅዱስ ታዲዮስ ናይ ስጋኡ ፍልሰት በዛ ዕለት ካብ ሃገረ ሶርያ ናብ ከተማ ቆስጥንጥንያ ናይ ቅዱስ ሃዋርያ ታዲዮስ ናይ ስጋኡ ፍልሰት ኮነ። እዚ ሃዋርያ ሐምለ 2 ኣብ ውሽጢ ሶርያ ብሰማዕትነት ምስ ዓረፈ ድሕሪ 250 ዓመታት ብዓብዪ ንጉስ ብቅዱስ ቆስጠንጢኖስ ምክንያት ናይዚ ሃዋርያ ቅዱስ ስጋኡ ናብ ቆስጥንጥንያ ፈሊሱ እዩ። ካብ ናይ ቅዱስ ታዲዮስ ስጋ ድማ ብዙሕ ኣገራሚ ተኣምራት ተገሊጾም ተረኣዩ። ንሱ ድማ ሰማዕትነት ቅድሚ ምቕባሉ ኣብ ዓለም ብሂወት ከሎ ንገመል ብዓይኒ መርፍእ ኣሕሊፉ ንኣህዛብ ዘእመነ ድንቂ ሃዋርያ እዩ። ረድኤት በረኻቱ ይሕደረና ብጸሎቱ ይምሓረና አሜን። ሰማዕት ቅዱስ ወርስኖፋ እዚ ቅዱስ ብገድሊ ዝተጸመደ እዩ። ኤጲስቆጶስነት ክሸምዎ ኣብ ዝደለዩ ግዜ ካብኦም ሃዲሙ ብምኻድ ናብ ሓንቲ ሃገር ከይዱ ክልተ መነኮሳት ናብ ዘለዎ መሕደሪ ኣትዩ ሓደረ። በታ ለይቲ ድማ ዝተኣዘዘ ናይ እግዚአብሔር መልኣኽ ተገሊጹ ብጎይታና ስም ተኣሚኑ ናይ ሰማዕትነት ክብሪ ምእንቲ ክቕበል ኣዘዞ። ኣብ ዝነግህ ግዜ ድማ ነቶም ክልተ መነኮሳት ዝተኣዘዞ ነገሮም። ንሶም ድማ ምስኡ ሰማዕትነት ክቕበሉ ፈተው። ድሕሪኡ ናብ ሓደ ከሓዲ መኮንን ከይዶም ናይ ጎይታና ኣምላኽነት መስከሩ። መኮንን ድማ ጽኑዕ ብዝኾነ ዝተፈላለየ ስቃያት ተሰቃዮም። ኣብ እስር ቤት ምስ ኣብጽሕዎ ድማ ናብ ሃገረ ሰንዑር እንዳኣሰቃየ ወሰዶም። ነገር ግን ዝተኣዘዘ መልኣኽ መጺኡ ከዓ ካብ ኩሉ ዝተሰቐልዎ ቁስሊ ይፍውሶም ነበረ። ድሕሪኡ ድማ ናብ እትበሃል ሃገር ወሲዶም ኣብኡ ጽኑዕ ስቃይ ኣሰቃዮም። መኮንን ድማ ብዙሓት ኣመንቲ ኣኪቡ ስለ ጣዖት ኣምልኾ እትእዝዝ ናይ ንጉስ ደብዳቤ ኣንበበሎም። ቅዱስ ወርስፎና ድማ ነዚ ኣብ ዝረኣየ ግዜ ነታ ደብዳቤ ካብ ዘንብባ ዘሎ ሰብ ነፂቑ ወሲዱ ቀደዳ። መኮንን ድማ ነዚ ርእዩ ብጣዕሚ ተቆጣዐ። እሳት አንዲዶም ንቅዱስ ወርስኖፋ ናብ ውሽጢ እሳት ምእንቲ ከውፅእትዎ ኣዘዘ። ትእዛዙ ድማ ፈጸምሉ እሞ ቅዱስ ወርስፎና ሰማዕትነቱን ተጋድልነቱን በዛ ዕለት ኣብ ውሽጢ እሳት እቶን ፈጸመ። ነቶም ክልተ መነኮሳት ድማ ርእሶም ብሰይፊ ቆረጽዎም እሞ ብሰማዕትነቶም ብዓወት ፈጸሙ። ናይ ሰማዕት ናይ ቅዱስ ወርስፎና ረድኤት በረኸት ይምሓረና ብጸሎቱ ይምሓረና አሜን አሜን። ኣቡነ እጨጌ ዮሃንስ ዘጠገሮ እዞም ጻድቅ ኣቦና ዝተወልድሉ ኣብ ኢየሩሳሌም ኣውራጃ ፍሉይ ስሙ ሳሬራ ኣብ ዝበሃል ቦታ እዩ። ለካቲት 28 ተጸኒሶም ሕዳር 29 ተወሊዶም። ኣቦም ድላሶር ኣዲኦም ድማ እምነ ጽዮን ይበሃሉ። ክውለዱ ከለዉ ናብ ውሽጢ ናይ ወለዶም ቤት ብርሃን ወሪዱ እዩ። ወለዶም ድማ ንእግዚአብሔር ዝፈርሑ ሕያወት ክርስቲያን እዮም ዝነበሩ። ኣቦና ገና ካብ ዝውለዱ
ኣብ 5 ዓመቶም ወለዶም ናብ ናይ እግዚኣብሔር ቤት ሒዞሞም ከዱ። ናይ እመቤትና ስእሊ ተመልኪቶም ብደስታ ተመሊኦም ሰሓቁ። ኣምላኽ ዝወለደት ናይ ብርሃን ኣደ እመቤትና ድማ ካብቲ ስእሊ ወፅያ ብኸመይ ኢኻ ፈሊጥካኒ ኢላ ሓቒፋ ስዒማ ካብ ሕጂ ንድሓር ናይ ወደይ ኣገልጋሊ ክትከውን ኢኻ ናብራኻ ከዓ ከም ናይ መላእኽቲ ክኸውን እዩ። ብኣኻ ምክንያት ድማ ብዙሓት ሰባት ክድሕኑ እዮም። ኣብ ምድሪ ድማ 500 ዓመት ክትነብር ኢኻ ኢላ ባሪኻቶም ተሰወረት። ካብታ መዓልቲ ንድሓር ኣባ ዮሃንስ ንክርስቶስ ተዋሃቡ። 50 ዓመት ድማ ኣብ በረኻ እንዳተጋደሉ ነበሩ። ድሕሪ 50 ዓመት ከዓ ኣብ ደመና ተፃዒኖም ብመልአክ ቅዱስ ገብርኤል መሪሕነት ናይ ቅድስቲ ሃገር ናይ ኢትዮጵያ መፁ። ናብ ሃገርና መፁ ማለት እዩ። ጻድቅ ኣቦና ኣብ ናይ ኣቡነ ተክለ ሃይማኖት ዘመን መጨረሽታ ዝመፁ ክኾኑ ከለዉ ምንኩስና ካብ ደብረ ሊባኖስ ገዳም ካብ ኣቡነ ተክለ ሃይማኖት ተቐቢሎም ኣብኡ ኣብ ደብረ ሊባኖስ ገዳም ን50 ዓመት ብጾምን ብጸሎትን ብተጋድሎን ነበሩ። ድሕሪኡ ኣባ ዮሃንስ ናብ ዝተቀረበሎም ምድሪ ብቅዱስ ገብርኤል መሪሕነት ናብ ጠገሮ መፁ። እዚ ኣብ ጠገሮ ዘሎ ገዳሞም ድማ ኣብ ሰሜን ሸዋ ይርከብ። ህዝቢ ብልማድ እጭጌ ዮሃንስ እንዳበሉ ይፅውዕዎም እምበር ስሞም እጭጌ ዮሃንስ እዩ። ኣቡነ እጭጌ ዮሃንስ መስቀል ካብ ሰማይ ዝወረደሎም ዓብይ ኣቦ እዮም። እዚ መስቀል ድማ ኩሉ ግዜ ተኣምር እንዳሰርሐ ይነብር ኣሎ። ኣብ ናይ ልደቶም መዓልቲ ሕዳር 29 እቲ መስቀል ካብ መቅደስ ወፂኡ ብካህናት ተዓጂቡ ናብቲ ጸበል ክወርድ ከሎ ካበይ ከም ዝመፀ ዘይተፈልጠ ደመና መፂኡ ኣብ ልዕሊ መስቀል ጥራሕ ረቢቡን ከም ዛንጥላ ወይ ከዓ ከም ጽላል ተዘርጊሑን ናብቲ ጸበል ይወርድ። ኣብኡ ጸኒሑ ድማ እቲ መስቀል ክምለስ ከሎ ሓቢሩ ዓጂቡ ተመሊሱ እቲ መስቀል ናብ ውሽጢ ቤተ መቅደስ ክኣቱ ከሎ እቲ ደመና ናበይ ከም ዝተበተነ ከይተፈልጠ ይጠፍእ። እዚ ኣብ ዘመንና እውን እንዳተረኣየ ዘሎ ዓብይ ተኣምር እዩ። ኣቦና ኣብ ዓብይ ተጋድሎ ከለዉ ሰይጣን ደቂ እታ ዓዲ ብጽልኢ ከም ዝለዓልዎም ገበረ። እቶም ሰባት ድማ ኣቦና ብኸመይ ከም ዘጥፍእዎም ይመኸሩ ነበሩ። ክቐትልዎም ደለዩ፣ ግን ቅድስናኦም ብኩሉ ዝተፈልጠ ስለዝኾነ ፈርሑ። ድሕሪኡ ንምንታይ ካብ መንደርና ካብ ወዲ ዝጠነሰት ጓል ደሊና ንሶም ኣጥኒሶም ኢልና ብሓሶት ዘይንኸሶም ኢሎም ተማኸሩ። ብዙሕ ወርቅን ሰልድን ሓንቲ ጓል ሂቦም ብሓሶት ካብኦም ጸኒሰ ኢላ ከም ትምስክር ገበሩ። ኣቦና ድማ ኣብ ቅድሚ ሰማት ብሓሶት ተኸሰሱ። እዞም ጻድቅ ድማ ኣንቲ ጓለይ ካበይ ድኺ ጸኒስኪ በልዋ። ንሳ ድማ እወ ካባኻ ካባይ ድኺ ጸኒስኪ ምስ በልዋ ንሳ ድማ እወ ካባኻ ጸኒሰ ክትክሕድ ዲኻ ደሊኻ በለቶም። ኣቦና ድማ በዚ ሓዚኖም ኣብ መንጎና ባዕሉ እግዚኣብሔር ይፍረድ ምስ በሉ ኣብታ ሰዓት እታ ጓል ኣብ ክልተ ተሰንጢቃ ሞተት። ደቂ እታ ዓዲ ድማ ብጣዕሚ ፈርሑ። ኣቦና ድማ ነታ ምድሪ ረገምዋ። ዝተዘርአ ዝርኢ ኣይብቆልኪ፣ ዝተተኸለ ኣይጽደቕ፣ ቁርን ውርጭን ይፈራርቑኺ ኢሎም ረጊሞም ኣብ ደመና ተጻዒኖም ናብ ሰሜን ጎንደር እስቴ ጉንደ ተክለ ሃይማኖት ከዱ። ኣቡነ ዮሃንስ ኣብ መላእ ኢትዮጵያ ወንጌል እንዳተዛወሩ ዝመሃሩ ክኾኑ ከለዉ ካብ ቅዱስናኦም ዝተለዓለ ኣብ ፀሓይ 50 ዓመት፣ ኣብ ወርሒ 50 ዓመት፣ ኣብ ደመና 50 ዓመት ከምኡውን ንዓለም ብክንፎም እንዳበረሩ ኣብ ደመና 50 ዓመት ዝነበሩ ካብ ሰብ ተወሊዶም ምስ መላእኽቲ ዝተደመሩ ዓብይ ጻድቅ እዮም። ኣብ ይፋት ጠግሮ በዓለ ወልዲ ኣብ ኣፈር ኣዘሎ ኣብ መንዝ ፍርኩታ ኪዳነ ምህረት ኣብ ደብረ ሊባኖስ ኣብ ጎንድ ተክለ ሃይማኖትን ኣብ ካልኦት ቦታታትን እንዳተዘዋወሩ ብዓብይ ተጋድሎ ነበሩ። ኣቦና ካብ ሰማይ መስቀል ዝወረደሎም ክኸውን ከሎ ሎሚ እውን ናብ ገዳሞም ዝኸደ ሰብ ብዝወረደ ብናይ ኢዶም መስቀል ተዳቢሱ ቆይሞም ኣብ ዝጸለይሉ ማይ ብጸበሎም ተጠሚቑ በረኻትን ፈውስን ይረክብ። ብተወሳኺ እውን ይሕዝዎ ብዝነበሩ መቆሚያኦም ብምብራኽ በረኻት ምቕባል ይከኣል እዩ።
ቆይሞም ካብ ጸለይሉ ባሕሪ ደረቕ ሑጻ ይወጽእ እዩ። ኣባ ዮሃንስ 500 ዓመት ድሕሪ ምግባሮም ናይ ዕረፍቲ ዘመኖም ምስ በጽሐ መድኃኔ ዓለም ክርስቶስ ምስ 15 ነቢያት ምስ 12 ሃዋርያት ሄሮድስ ምስ ዝቐተሎም ምስ 144,000 ህፃናት ምስ አብርሃምን ይስሐቅን ምስ ያዕቆብን ምስ ኩሎም ነገድ መላእኽትን ጻድቃንን ሰማዕትን ኩሎም ኣኸቲሉ መጺኡ ዓብይ ቃል ኪዳን ኣተወሎም። ስምካ ዝጸውዐ ገዳምካ ዝረገጸ መባእ ዝሃበ ቤተ ክርስቲያንካ ዘስረሐ ዝሓገዘ ገድልኻ ዝሰምዐ ዘስምዐ ዝሰርጎመ ዝኽርኻ ዝገበረ ስጋብ 10 ትውልዲ ክምሕረልካ እየ። ንስኻ ከይኣተወውን ኣይክመውትን እዩ። ቆልዓ ምውላድ እንተዘይኣከኣለ ኣነ ቆልዓ ክህቦ እየ። ገድልኻ ኣብ ቤቱ ዝተቐመጠ ሰብ ርኩስ መንፈስ ክፉኣት ኣጋንንቲ ሕማም ወባ መልአከ ጽልመት ኣይትንክፎን እዩ። ኣብ ገዳምካ መነኮስ እንተተቐቢሩ ኣብ ሰማይ ክንፊ ከብቁለሉ እየ። ኣይሁድ ዘይኣመነ ዘይተጠመቐ ሰብ ኩሉ ኣብ ገዳምካ መጺኡ እንተዓሪፉ ይቕረ ክብለሉ እየ። ኣብ መቃብረይ ጎለጎታ ከም ዝተቐብረ ገይረ ክቆጽረሉ እየ ዝብል ቃል ኪዳን ምስ ሃቦም ናብ ሰማይ ዓረገ። እዞም ቅዱስ ኣቦና ድማ ኣብ 500 ዓመቶም ሐምሌ 29 ዓሪፎም ኣብ ጉንደ ተክለ ሃይማኖት ተቐብሩ። ኣብ ሰሜን ጎንደር ዝርከብ እዚ ገዳም እዞም ጻድቅ ኣቦና ባዕሎም ዝመስረትዎ እዩ። ነገር ግን ናይቲ ገዳም ስም ብኣቦና ኣቡነ ተክለ ሃይማኖት ስም ገበርዎ። ኣቡነ እጨጌ ዮሃንስ ምስ ዓረፉ ብርግማኖም መሰረት ኣብ መንዝን ኣብ ይፋትን ቁርን ድርቅን ስለ ዝበዝሖም ሓደ ብቁዕ ባህታዊ ካብ በዓቶም ወፂኦም ብምኽንያት ሕሜታኹም እጨጌ ዮሃንስ ዝረገመኩም እዩ፣ ናቱ ዓጽሚ እንተዘይ ኣምጺኡኩም ቁርን ውርጭን ደረቕን ክጠፍኣልኩም ኣይክእልን እዩ በሎም። እቶም ህዝቢ ድማ ኣቦና ኣብ ጉንዲ ኣቡነ ተክለ ሃይማኖት ምስ ተቐብሩ ድሕሪ 134 ዓመታት ብቅዱሳን እንዳተመርሑ ከይዶም ኣብ ፍርቂ ለይቲ ዓጽሞም ኣምጺኦም ኣብ ሃገሮም ስለ ዘቕመጡ ቁርን ውርጭን ድርቅን ኣብ ወንዝ እንዳቐነሰሎም መጸ። ለምውን ኣብታ ዓዲ ቁርን ውርጭን እንተበዚሑ ናይዞም ጻድቅ ታቦት እንተኣውፂኦም እቲ ቁሪ ይጠፍኣሎም እዩ። ኣብ ውሽጢ ጠገሮ ዝበሃል ገዳሞም ዝርከብ ጸበሎም ብጣዕሚ ዘደንቕ እዩ። ፍርቂ ዓጽሞም ኣብ ጉንደ ተክለ ሃይማኖት ዓምጺኦም ኣብ ጥቓ 40 ሓራ መድኃኔ ዓለም ኣብ ፍርክታ ኪዳነ ምሕረት መጋቢት 18 ፍልሰተ ዓጽሞም ተኸናወነ። እታ ምድሪ ድማ ተባረኸት፣ ዝተዘርአ ኣብቆለት፣ ውርጭን ቁርን ቀነሰ። ዝናብ እንተኣብዩ ወይ እኽሊ ዝውድእ ኣንበጣ እንተመጺኡ ታቦቶም ወፂኡ ምህለላ ይተሓዝሞ፣ ሽዑ ድማ መቕዘፍቲ ይርሕቕ፣ ዝናብ ከዓ ይዘንብ። እዞም ጻድቅ ደመናን ወርሕን ፀሓይን ኣብ ኢዶም እንደሓዙ ዝጽልዩ ዝነበሩ ኣቦዮም ኣብ ጠገሮ ኣብ ዘሎ ኣብ ፍርኩታን ኣብ ካልኦት ዓበይቲ ቦታታትን ኣብ ሓደ ገዳም 50 ዓመት ብጸሎት ነቢሮም ጠቕላላ ኣብ 500 ዓመቶም እዮም ዓሪፎም። ናይ ኣቡነ ዮሃንስ ዘጠገሮ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ሐምሌ 29 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ታዲዮስ ሐዋርያ ፍልሰቱ፣ ቅዱስ ዋርስኖፋ ሰማዕት፣ እጨጌ ዮሃንስ ኣቦና ዘጉንድ። ወርሓዊ በዓላት ድማ ናይ ፈጣሪናን ኣምላኽናን ጎይታናን ኢየሱስ ክርስቶስ በዓለ ልደት፣ ቅድስቲ ኣርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅድስቲ ፍቅርተ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ ጻድቅን ሰማዕትን በረኸቶም ይሕደረና። እዚ መጓሰ ኣርኣያ ደኣ ኮንዎ እምበር ኣብ ልዕሊ እቶም ዝተውሃበኩም ጎይተት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ከዓ ኣቱም መንእሰይ ንኣቶም ዝዓብይኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም። ከም ዝብል ድማ ትሕትና ለቢስኩም ንሓድሕድኩም ኣገልግሉ። ኣሜን። ቀዳማይ ጴጥሮስ ምዕራፍ 5 ፍቕዲ 3 ኣሜን። ስንክሳር ድሰምዕ ዘንብብ
ፍቅሪ ጎይታ ኣብ ልቡ ይሕምብ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን ኣሜን ዝወደቐ ዝነጠበ ኩሉ ብኣፈ ቅዱሳን ትጓሃን መላእክት ተኣርመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። አቡነ ዘበሰማያት ንበል አሜን።